ሰላም ጥዕና ሃብለይ ናይ ነቕሰጋ ዓደይ ትልማ ዩቲዩብ ቻናል ተኸታተልቲ ነቕሰጋ ዓደይ ትልማ ዩቲዩብ ቻናል ላይክ ሸር ሰብስክራይብ ምግባር ንክተታውዕኒ ብትሕትና ንሓተትኩ ናብ ናይ ልማዓንቲ ምድላወይ ክሓልፍ ናይ ልማዓንቲ ምድላወይ ብዛዕባ ማሕበር ምትሕግጋዝ ነቕሰገ ዝምልከት እዩ። ስለዚ ኩላትኩም ተኸታተልቲ ናይዚ ነቕሰጋ ዓደይ ትልማ ዩቲዩብ ቻናል ነዚ ምድላው እዚ ብፅሞና ንክትከታተሉ ብትሕትና ይሓትት። ማሕበር ምትሕግጋዝ ነቕሰገ ዝብል ማሕበር ንኩሎም ነቕሰገቶትን ሁሉም ነቕሰገቶት ንምሕጋዝ ኣብ ነቕሰገን ከባቢኣን ዘለው ስራሕቲ ብዝግባእ ንክስርሑ ብሰላማዊ መንገዲ ተወዲብካ ለውጢ ንምምፃእ ተሓሲቡ ክሪኤት ዝተገበረ ማሕበር እዩ። እዚ ማሕበር እዚ ግን ብ2016 ዓመተ ምህረት መስከረም አካባቢ ተመስሪቱ ካብ 2016 መስከረም ጀሚሩ ክሳብ ሕዚ እቲ ንማሕበር ተሓሲቡ ዝነበረ ምድላዋት ሙሉእ ብሓደ ሓደ ዘይምዕሩይ ኣካይዳ ዝኽተሉ ሰባት ኣካይዳ ናብ ቢዝነስ ዝመስል ትካልነት ንምቕያር ሕንጊጢጥ ይብሉ ኣለዉ ማለት እዩ። ስለዚ ኩልኩም ተወለድቲ ነቕሰገ ኩልኩም ናይ ነቕሰገ ዕቤት ዝትደልዩ ለውጢ ዝትደልዩ ነቕሰገቶት ግዜ ብፅቡቅ ዓላማ ተሓሲቡ ዝተመስረተ ሕዚ ካብ ቅርየነት ሓሊፉ ምንም ጠብ ትብል ፍረ ዳያፍረየ ስመ ማሕበር ከመይ ጌርና ኢና ላብቲ ትክክለኛ መስመር ኣትዩ ብማሕበር እቲ ማሕበር መሲሉ ካብ ትርፊ ነፃ ዝኾነ ናይ ግብረ ሰናይ ማሕበር ኮይኑ ጠጠው ንክብል ክንገብር ዝንኽእለሉ መንገዲ ንቅይስ ንኽእል ንሕና ባዕልና ነቕሰገቶት ኢና። ብመሰረቱ ኣነ ኣብቲ ማሕበር ልምዓት ነቕሰገ ወይ ማሕበር ምትሕግጋዝ ነቕሰገ ዝበሃል ነቶም ኣብ ነቕሰገ ውሽጢ ዘለው ስድራ ስዋኣት ዘኽታማት ንምሕጋዝ ሓሲበ ብዙሓት ሰባት መዝጊበ ያው ማለት መጀመርያ ብቅርየነት ክምዝገብ እዩ ትገይሩ ብቅርየነት ተመዝጊቡ ካብኡ ግን ድሕተወሰኑ ሰሙናት ናብ ማሕበር ምትሕግጋዝ ነቕሰገ ንክቕየር ካብኡ እዞም ዓንቶ ወደኹም ሰባት ንክሕገዙ ካብኡ ልምዓትና ተወዲብና ተሓጋጊዝና ልምዓትና ድመፅአሉ ምክንያት ድመፅአሉ መንገዲ ንቀይስ ምእንተ ተባሂሉ ተሓሲቡ ነበሩ ማለት እዩ። ኣብዚ መንጎ እዚ ግን እቲ ደጋጠመ ነገር ብዝርዝር ክነግረኩም እየ። ምክንያቱ ተሸፋፊንካ ድሕለፍ ነገር ስለዘየለ እቲ ዓዲ ድማ ተሸፊኑ ዘለኣለም ተሸፊኑ እዩ ዝነብር ኣሎ። ሕዚ ግን ኣነ ብሂወት ኣብ ዝለዓለኹስ ብደው ክቕበር የብሉ ድብል እንትን ስለኒ ተሓቂ ክወፅእ ስለዝግብኦ ማለት እዩ። ኣብቲ ማሕበር ልምዓት ነቕሰገ ብኣባልነት ኣማና ብኣባልነት ኣትዮም ግዜኡ ከተሓባብሩ ተቐመጡ ሰባት እኒአው ብሓላፍነት ተቐመጠ ሰብ እኒኦ ስፔሻሊ እዚ ሰብ እዚ ስኳንዶ ቤት ማሕበር ጠጠው ካብል ቤት ማሕበር ፍቃድ ከውፅአሉ ቀሪስ
دتقرأون ورح إلى أكوخا قرشي كام كاب وصاي أبزتي يربحال صبغ صراحة سريع وي ما لايك علي أولات إنه دوم ينقصاصيو نعت أكو لا هوتيلات لا سدي أكيو أو خلي هم تمرت خامنا من لا ريفورم هم زنا قدم حزنا رو أمرار على جور ونور أمرار صح سبات بقولكوا أو دق ببروبوزال أو سيوم مريض يمس أو دود مستر وسات يمرز أو سب حساو تقل كجلس أي خلي تنجاجرنا أنا توديو يا حساكم ما هتدخل ياكم كل خلنا جالس لا تود أمن نقبر نجار اللي هم زنا قدم حزي ناتي نخالي مقصاص نرت عينتي أكيد تخيد الله قد محد لا تخيدت نارت يا أنا جن محور المعات نصجة وين محور متحجاز المعات تحجاز المعات نصجة زبل حق دنبي عريقة نمثلت الصحف صحيفة بعلي بعقمي عريقة هو يوم كاور حر حنا ندلي كوبريتيف يانا ندلي خلوت محورات يانا ندلي زي زقون زي محور معتنا سجد بها تون كوبريتيف تهاليهم ساتم لا دقفو ساتم العوي ورخد بؤلة تتمحور معنا سجد بها لنا ساتم منج كون وياهم إذا نحب استخوينا هنا أنا كوبريتيف وينا محور تكال وينا نقدر تكال كلي خلنا هو دبل سنة دي مثلا كايدا قد سنة زي خونا كايدا ماتي وهنا تو أنا زي كنا قرر اللي خالفه دمتاي مسلكم زبحاتي هذا تي أكايدا قدم حزي عندي محاورات لا مرح النور ساعات النووي ما نفلطه تمساسهم أبتن نور وين محاورات تعينت أكايدا لا مرحو عمد نورو عديتات نديتات اللي بحال بختش عن عطر سلستن عد نورا كتوا ما جو نورا محاور تقاقمو إذا حزي أفتكر حلف خوين نسا تعينت صراحة هم صراحة ما نم هز ما جو الفلطة ماتي ما نم هز ناقصة قال الفلطة سلز أنا أكايدا وصبق أي خناي ما هزبنا نحجز إنهنا ناس أي قلل تنيا يدخونه كهترفي وسائل يدخونه ما حضرت مسؤولته راديكال تشينج كمسك خلنا هو يدخونه إتوجد لاوينة البحر بعلو أفتح حضر ساعتينه ترويدكم أنا حكيت تناقرة زم هم زرخانة منام دخونه بقى دخونه شمات يوم دوها إسخاب قنعنا عاد كل وقت إنه هو تي بود محاورة سبعي كحجز كخلنا هو وزحد حجزنا حواتنا عنه كم لما أنا كم حدا كنقرأكم ليس معهم تعلق من أقرأ من قدكم أنت تحجزوا معتي أسعد عربي إنه هو أحواتنا جروب فتيرام ني منسي حجاز أورها تعمل بهالود طابع عندك نزح حادروا نايكولاليت إنفكشن بحترة جنزة مخنيات أوديخون عزق تأتي سلنيو لمغنى تناقاقيرو نعاتو مثلي نعاتو قال محتت أو كل سب كباصح غيرو لعل أربعة متشح عوازيهم طلعك حكم غيرهم منهم ماتي أو وشت أربعة معلت مالتي أنا الدلة هو هم عنت نجر كايد اللي يدل يعني هم بعلي ماتي أنا عقمي اللي جروب لا ديك اللي أنا بخلي همتي تندول تجمر هم عنتنا شرح جروب لك أتي يدل يعني سلام أورو خانة وجلة دست أمين دحجز دست حمامس دحكم هم زنحازي صناعي مراوي حمام نزلوا صناعي مراوي حوية كهب دخل محور هزوي من قصتي دفولته ناي متحجاز محور كمسرات ناتا قبوة زمعان روحكم ساعات جن كساب حزي خلت عمت تقصيرون درجة خلت عمت خلنا نقولنا ماتي كساب حزي
محور لمعات نقصق أفلطو كوهو يخالي تاخون خم توخيم بيتشينايت أكوي منام بيتشين بحال كويلي فيرمال بحال يلي مهنات كام جمرة جمرو تساو تأكيو سلالا سومن كولا يسا على سومن كولا قريبها ولا ما راح تبودن نحايل سب بتقاوي أو تقامت أنه بقبلة تقامت أنه داتهم وسرخا دتهم بجلا ما فرمها لعل 5 فرمها دزا ناي جورسن ناي محور تصدق جبرها سوك حجز مقار تايا زحس قبر لكم ገንዘብ ከወለ ኖርማል ገንዘብ ተኣክብ ክኾን ኣኽልተ ምትሕኾን ክእከብ ክኽእል እዩ ዘይጥርጥር ማለት እዩ ምክንያቱ ሚእቲ ሲሳይ ሰብ እኒኦ ሚእቲ ሲሳይ ሰብ ኣብ ዓመቲ 8 ወርሒ ብወር 50 ቅርሺ ዳውፃ ኣስልሕዎ ንኻሊእ ይቕረይ ቅፅዓት ምናምን ዘቕፅዕ እንሆ ንኣቱ ይቕረይ ማለት እዩ እዚ ነገር እዚ ግን ኣብ ሓገዝ ማለት ድት ማሕበር ከመስርቶ ዶ ይኽእል ነገር ሳይኾን ስለዚ ኩልኩም ኣትማ ወፃ ዓድነኹም ለ ኣብ ውሽጢ ዓድነኹም ለ ኩልኻ ብቢ ብርኩም ድነኹም ሰባት እዚ ማሕበር ዘው ብዘይ ተጀመረ ማሕበር ተጀሚሩ ኣቅጣጫው ቀይሮ ቅሬ ላ ኮኦፐሬቲቭ እንቀሳቀስ ለኹ ድብል ሕቶ ክትኽኖ ድዚ ነገር እዚ ክመሓሽ ገይርኹም ትክክለኛ ማሕበር ምትሕጋዝ ነቕሰገን ማሕበር ልምዓት ነቕሰገን ሕገ ደንቢ ወፅኡሉ ኩልና ህሜት ባሃይናሉ ረቂቁ ድኩልና ክባፃሕ ትገብሩ ትክክለኛ ዝኾነ ማሕበር ምትሕጋዝ ነቕሰገ ተመስሪቱ ኣፍልጦ ቶሎ ንክወሃቦ ኩልና ፃዕሪ ንገብር ንኽእል ንሕና ኣነ ሕዚ ኣብቲ ሓንቲ ወደኽኩም ቅሬ ካብ መጀመርያ ጀሚረ ማለት መስራት እየ ማለት እዩ ነብረ ግን ትኹነታት ሃምዚ ዓንተ ወደኽኩም ስለዳፅልዐኒ ክናገረለ ድሰምዐኒ ስለደየለ ካብ መጀመርያ ለ እቲ ሰብ ኣነ ድመዝገኽዎ ድኣከኽዎ ድቅሬ ይኾነይ እዞም ኣብኡ ተኣከቡ እንሆ ሰባት መብዛሕትኡ እንሆ ሰብ ካሊእ ቅሬ ኣለዎ ሰብ ትረድኩም ኣሕና ቅሬ ይስኣናይ ኣብ ብቀበሌና ቅሬ እንህና እዩ ኣሕና ድስኣና ኣብ ዓድና ድንሆ ማሕበረ ኢኮኖሚያዊ ክራይሲስ ወይም ቀውሲ ለውጢ ንክነምፅእ ናይ ምትሕጋዝ ማሕበር ክምስረተልና ኢና ደልና ኣነ ደሊ ሃሞ እየ ደሊ ካሊእኩም ላ ሃሞ ዓይነት ሃም ደሊ እርግጠኛ እየ ኣነ ሕዚ እዚ ካይዳሱ ምስቶም ሰባት ሕብሪ ዓይኑ ኣይትመቸየኒ እዚ ዓይነቱ ስለዝኾነ ምስቶም ሰባት ክረዳዳእ ስለደይኻልኹ ብውልቀይ ብታሪክ ኣልኽዋ ዝፀገሙ ሰባት ተሃለዩ ዩቲዩብ ነቕሰጋ ዓደይቲ ልማ ዩቲዩብ ቻናል ድብል ካፍተናኹም ከምዚ ብቐዳማይ ድረአኹሞ ድመንእሰይ ኢንተርቪው ላገበርኹ ድቶም ቁኑዕ ስነ ኣእምሮ ድዓደሎም ቁኑዕ ኣተሓሳስባ ዘለዎም ነቕሰገቶት ኣብ ማንም ዓለም ይሃልዩ ደኣቶም እቲ ድንሆ ኩነታት ተሓጋግዝና ሃምዚ ንግበር ብዚ ንኽላወኽ ኣነ ዋላ ብምንም ብካልእ ኣይሓግዝ ናይ ግብረ ሰናይ ስራሕ ትጀምረና ማለት እዩ ብዓቕመይ ማለት እዩ እዙ ሓደ ፓርቲ ምክንያቱ ካብ ተሓሰኽዎ ውሽጢ ንህላሙ ኣነ ደሊ ማለት እዩ እቲ ማሕበር እሱ ሓደ ናታ ዓድና እንደ ጀጋኑ ንህወደ ዛንተኦም ትነግር ይፈልጥ እዩ ካብ ጀነራላት ብላዕሊ ጀግነት ዝፈፀሙ ሰባት እንሆ ኣስተላለቃ ማዕረግ እኳ የብሎም ትረድኩም ድዞም ሰባት እዚኦም ዛንተኦም ናቐርብ ናብ ስነ ፅሑፍ ፕሮግራም እናዳሉ ህዝብና ሓቂፍና ንዓድና ቅርሲ ባህሊ ታሪክ ሃይማኖት ትውፊት ብምሉእ ዘርዚርና ህዝቢ ዓለም ክፈልጦ ንገብር ንኽእል እቲ ማሕበርና ኣማካይነት እዩ እቲ ማሕበር ሕጋዊ ማሕበር ተኮይኑ ፋይናንሻል ላይ ድሕግዘና ይንስእኒ እቲ ድትጎድአና ከባቢ እቲ ድትጎድአ ማሕበረሰብ ዘይሕገዘሉ መንገዲ የለ
ስለዚህ ኩላትና ጣዕንቶ ደኽዎ ያው ውሽጢ ኢለ ብዙሕ ዝሰምዐን ነገር ስለንሆ ካብ ሁለት ሰብ ክሰምዖ ስለንሆ እቲ ስምዒተይ ድትናገርክዎ ማለት እዩ ቅርየ ይጠቅም እዩ ኖርማሊ ግን ማሕበር ልምዓት ነቕሰገ ወይ ማሕበር ምትሕግጋዝ ነቕሰገ ድብል ግን ቶሎ ተመስሪቱ ማለት ምምስራት መስርቱ ቶሎ ኣፍልጦ ረኺቡ ላብ መሬት ክወርድ እንህዎ ኣባል ካብ ተምሃራይ ጀሚሩ ክሳብ ዝለዓለ በዓል ሞያ ብሞያኡ ኣባል ክኾን ክኽእል እንህዎ ድኾነ ቅፅበታዊ ዝኾነ መጉዳእቲ ቅፅበታዊ ዝኾነ ሕማቕ ነገር ተጋጥም ዝተዓድና ኣለና ኣለኻ እታ ህዝቢ ኢልና ብታ መሓርና ኣማኻኝነት ድንድግፈሉ መስመር ንፈጥር ንኽእል ንህና ምክንያቱ ሓደ ሰብ ሓቁ ስለትናገር አይ ዙማ ሃምዚ ደለ ሃገር ራስ ልኸይድ ኣኹን ሰብ ነገር ወለይ ሰምዕ ኢላኹም ስምታ ጥፍናኹም መስመርኩም ኣስተኻኽሉ ኣተሓሳስባኹም ኣስተኻኽሉ ዘለዓለም ሃምዚ ዓይነት ግራኛ ኣካይዳ ዓዲ ልውጢ ማለት እዩ ኣተዓንቶ ሃምለኽካ ሰብለ ባዕልኻ ትፈልጥላኻ ኢኻ ምን ምዃንኻ እስኻለ እቲ ትመርሕላኻዮ ቅርየ ላብ ማሕበር ቀይሮ ህዝቡ ኣይቀየር ኣይብለካ ትኽክለኛ መንገዲ ዓድኻ ክሕገዝ ክኽእል ግበር ኣብ ኸላሃምዚ ኢላ ካለ ሰብ እንትን ማል ፅቡቕ ኣይኮነይ ማለት እዩ ስለዚ ኩልና ኣነ ምስ ኣኻለ ተኾነ ቃርዮ ዘይስርሐሉ መንገዲ የብለይ ምስ ታሙ ለኽዎ ሰብ ቃርዮ ዘይስርሐሉ መንገዲ የብለይ ኣካይዳኡ የመዓራሪ ሕገ ደንቢ እንህዎ እቲ ማሕበር ዝቋቋምለ ብሕገ ደንቢ መሰረት ንኸድ ኢና ኣብ ሓደ መስመር ፀኒዕና ንትርፊ ማእኸል ዘይገበረ ዓድና ክሃንፅ ዝኽእል ማሕበር ነቋቁም ኩልኩም ድማ ኣቶም መንእሰይ እንኹም ደቂ ዓደይ ናነጋ ተረከብቲ ዓዲ ንስኹም ኢኹም ስለዚ እቲ ዓዲ ዓዲ ጅጋኑ ዓዲ ሊቃውንቲ ዓዲ ስራሕ ታሪክ እያ እዛው ግን ኣለኻ ደታ ጅግና ህዝቢ ናቕሰገ ጥራሕ እዩ ኣበላ ትርፋ ዛው ጥራሕ እያ ምንም ካልእ ዳግነ የለን ስለዚ ሓቂ እናገር ሰብ ተሃለየለ እቲ ሓቂ እናገር ሰብ ርእሱ ላኮርኮምካ ርእሱ ክደንን ላ ትገበረ ባንዳላ ተባሃለ ባክግራውንድ ይፀናዕ ድሕረ ባይታዊ ይፀናዕ ምናምን ላተባሃለ ላትጎተተ እዩ ነበሩ ተዓዲ ማለት እዩ ስለዚ ዝካይዳ እዚ ንክቃሪ ኩልኩም ትቃለስነኩም እዚ ማሕበር እዚ ኣፍልጦ ክረክብ እንህዎ ማሕበረሰብና ክሕገዝ እንህዎ ኢኹም ትቃለሱ ይግባእ ስለዚ ኣነ ብጣዕሚ ስለትሰምዐኒ ንሳትኩም ነቲ ንኣተይ ስምዒት ተረዲእኹም እዚ ማሕበር እዚ ደጊፍኩም ማሕበረሰብና ንክሕገዝ ኣብ ጎድነይ ጠጠው ንክትብሉ ካብኡ ድምፂ ህዝብኩም ለ ምእንተ ትኾኑ ኢለ ሓሰበ እዩ ልምዓንቲ ድዝምድላው እዚ ካቐርበ ድኽኣልኩ ብዚ ዳቕረብክዎ ፕሮግራም ወይ ምድላው ወይ ብዝዳሃኽዎ ርእቶ ቅር ዝበለኩም ሰባት ተሃሊኹም ኣነ ሓንቲ ኣካይደ ሕዝለ ክነግረኩም ማሕበር ልምዓት ናቕሰገ ወይ ማሕበር ምትሕግጋዝ ናቕሰገ ዝበሃል ክፍጠር ክኽእል እንህዎ ይብለኹ ዝደለኹሞ መንገዲ ኣነ መልሲ ክወኩም ክኽእል እየ ብቑኑዕ ማለት እዩ ስለዚ ድህዝብኩም ድሕር ጠጠውኩም ኮይንኹም ስታምፓ ድሒዝኻ ከተማ ምዛር ዋጋ የብሊ ቁም ነገር ዘለዎ ሓሳብ ክሪኤት ትገበሩ ፍጠሩ ካብኡ እቲ ሓሳብ እሱ ድህዝቢ ዝጠቅም ድዩ ኮነ ይኹም ገምግምኹም ኣብ ህዝብኩም ኣብልድኹም ድህዝብኩም ምሕጋዝ ጀምሩ ካብ ድሕሮ ውስኹም ዝደቅኹም ለፅቡቕ እዩ ዝባዕልኩም ለፅቡቕ እዩ ስለዚ ህዝብና ክሕገዝ ይግባእ እዩ ስለዚ ማሕበር ምትሕግጋዝ ናቕሰገ ኣብ ቀረባ መዓልቲ ኣፍልጦ ትረክብ ገበርና ህዝብና ክሕገዝ ንምግባር ብሕብረት ንቃለስ እየ ድብል ኣነ ቃልሰይ ቃፃል እዩ ድማንም ሰብ ሃምክለኒ ምናምን ይበሃል ተኣምር የለይ ምክንያቱ እናገርለኽዎ ሓቂ እቲ ኣብ መሬት ንሓቂ ስለዝኾነ እናገርለኽዎ ብደለየ መንገዲ ምፃእ ብደለየ መልሲ ክወየ ማለት እዩ ስለዚ ኣነ ለ ሱር በቆስ ለውጢ ወይ ድማ ብጣዕሚ ድሳቀይ ህዝበይ ክከሓስ ስለደሊ ነጋለ ድሕር ነጋለ ዝማሕበር እዚ ንክቋቋም ድንህን ዓቕሚ ኩሉ ክፅዕር እየ ኣቶ ሃማ ኣነ ድሌት ድንህኩም ደቂ ዓደይ
فتوت عديت هونهم أحواتي له زي دقرقوا حساب سمعهم رأيتهم هاو سم الحسابهم نقروا أفتح حوارت إيدهم كله إنه حازي نايهم إيد كله إنه أتي محور نات محور مقامي وما مسرات الصحف حق جنبي بPDF تزجاجي ناخذ على بماسنجر واتساب كل أخليكم كجبر خلنا هو خليكم تماعي تدخلناكم مالتي سلازي سرعة دخانة من قص خاص جمرنا لبعلنا لتكم لبيتسونا تكم لولدنا تكم تعدنا تكم سرح نسرح نخلنا نادي بالحساس لنا نيو سلسمع من التعامل إلى مزجن نصقع عديت مع يوتيوب شانل لايك شير سبسكرايب مغار انك تتابعوا بتحتنا نحطتكم على معت من دلاوي عزيز اعظم سلام عليكم